ገሊኹም ትሚትኩም ፋራታት ጓል ኣንስተይቲ ባዕልኩም እሶም ክትሕነቑ ዝተሓነቑ እዚኦም ደኣ እሶም ክትሕነቑ ኣለኩም ፋራ። ሕጂ እዛ ጓል ተሓኒቓ ዘላ ወዲ ድዩ ከምኡ ገይራ ዋላ ባዕላ ብነብሳ? ብነብሳ ድያ? ከምዚ kijk, weet je wat het is? Wij proberen altijd ከምዚ ኩሉ ግዜ በቃ ዓቕምና ኢና ንፍትን ኣብ ህይወት ገለ ግን ሀብቶም እሷ ነው የገደለችው የምትሉ ኤርትራውያን አንዳንድ ጻፉ። እዚህ ሰው ገድላለች መታነቅ፣ አሁን ዛሬ መታነቅ አለብህ ብላ ተበሳጭቶ ልጁ ታንቀዋል። ላይፍ ላይ ቪድዮ ላኩልኝ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ምሳኹም ኢና ደስ ዝባሃሉ ቪድዮታት እኒሁ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። ክቡራት ተዓዘብቲ፣ እስከ ንኸድ ናብቶም ቪድዮታት ዘለዉ ክወስደኩም። እስኪ እዚ ናይ ዳዊት ቪድዮ ላሪና ንመለስ። ተፈለጠ ነገር የለን። ሓማተይ ግን ትዛረብኡን ገለን ይፍለጥን እዩ። ብሓፈሻ ደሓን። ምስ መን ይባእስኽን? መዓልትኻ ተጸበ። ከምዚ ስቕ ኢልካ ከይመስለካ ኣነ። 32 ኣስናንካ ግን ከርግፈን ከም ምዃነይ ግን ፍለጥ። መን እዩ? ምስ ሰበይትኻ ዋላ ተመጻኻ 32 ኣስናንካ ከርግፈን ከም ምዃነይ ክትፈልጥ ኣለካ። ኣነ ግን ኣይጸርፈካን እየ ገለ። ጠላዕ ክንድቦ ኢኻ ትኸውን። ፍርቂ ነብስኻ ጉድጓድ ይኣትዩ። ምሳና ገለ ክትዛረብ ገለ ምስ ደቂ 28 ዓመት። ኣታ ኣነ እኮ ጓል 28 ዓመት እየ። ጅግና ኣደኻ። እዛ 28 እባ ኣይትጽቀጣላ ሓማተይ። ዋ። እንታ ገለ ነገር በቃ ሰብ ከይሰምዓና ዋላ ሸፈፍ ኢልካ ክትሓልፎ ተደለኻስ ትደጋግሞ ኣለኽን ሓማተይ ሽኮር። ሓሙ ሽኮር። እዛ 28 ንጠራ እንዶ። ወይ ሓፍትኽን ኢኽን ክናና። ያ። እንታይ እዚ? ወይ እንታይ ማለት እዩ 28? ክንደይ ገይራ ኣላ እታ ቆልዓ ኸ? ትሕቲ ዕድመ ቆልዓ ኣብ ሕብረተሰብና ውጉዝ ጌጋ እዩ። ብጣዕሚ። ዋላ ብሕጊ ይሕትተካ እዩ። ኣታ መርዓዊ፣ ኣዲኣ ጓል 28 ዓመት ተኾይና ጓል ክንደይ ዓመት ወሲድካ ኣለኻ ማለት እዩ? ክንደይ ዕድሚኣ እታ ቆልዓ? እዛ ሓፍትና ዝተመርዐወት ጓል ኒያታ እያ መስለኒ። 28 ይመስል እንዲ ደሓን እዩ። ትወዝክን ትገለመለ እኮ ይመስል እዩ። ቁርብ 2 ዓመት ገለ እንዳበልክን እምበር ደሓን 30 ገለ ደኣ ጌርክን ትኾና ኢኽን እኮ። ደኺለን እየን 30 ላ። ኣይተጉድላ፣ 2 ዓመት ገለስ ኣይተጉድላ። ዋላ ያ። ሓንቲ 30 ተበልክንስ እንታይ ትኾና ሕጂ? ወይ ጉድ። እሺ፣ ናጽር እስኪ። ኣይ ዲብ። እስኪ ኣብዚ እኒኣ ዝተባረኸት ደስ በሃሊት ዝኾነት፣ እንታይ ዝበሃል? ሰበይቲ ንበሎ ሲና። ኣሕ፣ ከምዚ ገይራ እምበይ ትስንክተልኻ። ሕሰቦ። እዛ ጓል ሰኣል እናረኣኻ እዚ ምግቢ ዝተበልዖ። ኣሕ፣ ዝተመረቕኻ ኢኻ፣ በዴኻ ዝተመረቕኻ ኢኻ፣ ልዚኣ ተቲ። ለእቴኻ ኦልረዲ ሰብኣይ እኒዋይ። ኣብዚ ኸዓ እስኪ ሜድ ኢን ጀርመን። ንምስጠካ ብራዘር። ኣበይ ዓዲ ኢኻ ትነብር? ኣበይ ዓዲ ኢኻ ትነብር? ነጊርናካ እኳ ዝዓርከይ መዓር። ካበይ ኢልካኒ? ማርስ። ማርስ። ማርስ ዝበሃል ዓዲ ኣለኒ። ዮ። ኣበይ ሃገር? ኣበይ? ማርስ ኣበይ ይመስለካ? ኣብዚን ፕላኔት ርኢኻዮ ዶ? ካብኡ ይመስል። ኣታ ኺድ ዶ ወዲ ዕምላ? ዋ፣ ኣታ ከምዲኻ ትብሎ ረሳሓት ንስኻ። ምዲን ሆላንዳ እያ። ኣነ ብዚ ጀርመን ይነብር ዝዓርከይ ማርያም። ናይ ጀርመን እንድዩ። ዋይ። ወኪልዎ መፂኡ። ኣዛ ኣካል ነው ዛራ። ማን ወኪልካ መፂኻ? ወዲ ትንበር። ኣታ ቆላ ምንጅኒና ብሽምዓ ጨርም ኣሎ። ብሽምዓ ትሰትለኻ? ስማዕኒ፣ ናይ ጀርመን ከመይ ዲኻ ትርእዮ? ከማኻ። ሰብ ወዲ ጠባይ ይኸፍእ። ከመይ ትሓስባ ነብስኻ ብራዘረይ? ኣነ ደኣ ማራ፣ ማራ፣ እ? ከመይ ማራ? ውዱእ ገለ? እዎ፣ ከምዚ ማራ በቃ። ኣብ ማርስ ገለ ከም ዝነብር ኮይኑ ይስምዓኒ ማራ ከምኡ። ማርስ። ሓመድካ ዓደ። ሓደ ወረኻ። ንጎጆ ባዶ መስል ቃል ወላ ትመልኮ። ሆላንድ ኣበይ ኢኻ ትነብር ሆላንድ? ሮተርዳም፣ ማርስ፣ እዚ You know ኣብ ኣምስተርዳም፣ ኣምስተርዳም። You know፣ ምስኪን እዩ። ሰብ ማርስ መፂኦም ነይሮም ኣብኡ። ትዝክሮ ትኾን። ኣምስተርዳም ኣይኮንኩን ነበር። በሪልካ ሕጂ? በሪልካ ዶ ከም ነበር? እወ፣ እወ፣ በሪልና ዝዓርከይ መዓረይ። ኣበይ ነበር? ሆላንድ። ማርስ፣ ናትኩም ማርስ እንዲ ፋሕፋሕ ኢልክ ዘሎ። ጋሼ ለምን አትቀበሩ? ችርስ ዝዓርከይ። ኣሎ ድዩ በዓል ቀይሕ ችርስ፣ ዝበለ በዓል ዘቢብ? ችርስ ብራዘረይ። ትይሽ ጉሪታ፣ ኣታ ከመይ ሰብ መጅኒና፣ ኣብ ወላዲተይ። እንካዶ? ሞዶና የብልካን ኣብቲ ጀርመን ዋላ ውሽማ ዶ ትኾኑ? ምጅናና እሞ ሕጂ ዝተራእየካ። ምጅናና እዛ ካብ ቀደም እኳ እዩ ጀሚሩ። ካብ 2020። ዶና የብልካን ሕጂ ስኻ? እ? ዶና የብልካን ብራዘረይ? እንታይ ክሕዘሉ እዚ? ዋ። እንታይ መሰለካ ሓወይ ናተይ? ዶና ማለት እዩ። ዶና ኣብዚ እዋን እዚ ክቐርባ ኣይደልን እየ። ተረዲእካ? ክላ! ማን ትቀርባ ትደሊ? ማን ትቀርባ ትደሊ ዶና? እቲ ሓዳር ምስ ፈለጥኩ፣ ከመይ ምዃኑ እቲ ሓዳር ምስ ፈለጥኩ፣ ሽዑ ክቐርባ እየ ዝደሊ። ኣታዮ ስኢኑ እዩ። ስኢኑ ስለ ዝሰኣነ እምበይ እዚ የውልባል ነገር የሰበይ። ሓዳር ከመይ ምዃኑ ምስ ፈለጥካ? እወ፣ ብራቮ። ክንደይ ጌርካ ኣብ ጀርመን? ጅዋ ክኣቱ ተኾይነ ግን ጸገም እዩ። ኣብ ጀርመን ክንደይ ጌርካ? ኣብ ጀርመን፣ ዋው። 15 ዓመት። ዋይ ሓወይ። What? 15? እቶም ሰባት ተኣታትዎ እንዲላ። እዛ ዓርከይ መዓረይ። ተኣታትዎ እኮ እዩ። ኣብ ርእሱ እኮ ኣይደይብዎ እዩ ወይ። እንታይ መስለካ? ክተኣታተወና ግድን እንድዩ? ግድን እዩ። ምስኪን እዩ እዚ። እሺ፣ ንቐጽል። እንግሊሽ፣ እንግሊሽ፣ ኣብዚ እንግሊሽ። ኸዓ እስኪ ብእንግሊሽ ክሕክዩ። እንግሊሽ፣ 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 ዋላ እንግሊሽ ደሓኒ። English, እስኪ speak English, yes, yes, speak English, እስኪ, I come from street, English. What is your name? My name is ፍናን ምስግና። ፍናን, where come from, ፍናን? I come from ማይዓይኒ። No, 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 from Eritrea ኢኻ ትብል፣ ማይዓይኒ ዳ ኣበይ ዘላ፣ ማይዓይኒ፣ ማይዓይኒ ሃገር። እዞም ኣንዲ ማይዓይኒ ዳ። ኣይሸላ። No, no, ማይዓይኒ እኮ ገፊሕ እኮ እዩ። ማይዓይኒ እኮ መዓት ገፊሕ እዩ። ሃዞሞ። ማይዓይኒ እሞ ዞባ እዩ። Where come from ተለምኻ from Eritrea. Where you live in Eritrea ተለምኻ ማይዓይኒ ትብል። ኣይሸላ። I come from Eritrea. Where are you living in Eritrea? ሃዞሞ፣ ሃዞሞ ማይዓይኒ። ሃዞሞ ማይዓይኒ። ያ። ትምዝኣ፣ እገለ ሓፂን፣ መረታ፣ ቴድረር። No, no, just what you see, what you see. እገለ ሓመስ፣ እ? You sleep, where you sleep in Eritrea? In ማይዓይኒ? ኣይተረዳይ፣ ምስኪን። ኣው፣ You have girlfriend, ፍናን, you have girlfriend? ጓል መን? No, no, ወዲ ምስግና። እስከ በላ ብእንግሊሽ ተልካ ሓቲትካ? You have girlfriend? You have girlfriend? Do you have? Do you have? You have girlfriend. You have girlfriend. You have girlfriend. Question ክኾን ከሎ, do you have a girlfriend? You have girlfriend, yeah. You have girlfriend? Yeah? ፍናን ምስግና ወረደ ቃል። ኣንታ ይኾነ። ኢለካ እንታይ እዚኣ? ፍናን ያኺ። ንዓኩም መፂኦም ቆልዓ ተረሰሉ ኢሎም ኣብዚ ቲክቶክ ኣብ ዛዕለ እዚኣ። ተማሂርካ ዘይትመፅእ ነበርካ ናብ ቲክቶክ ኣታ ፍናን። ኣይ። ምሳት ቀቲሎም ናይ ልበይ ሞይተ ተመስገን። ከላታ ገረከ። Guys, I gotta go. ክኸይድ ኣለኒ ሕጂ ይመስለኒ። ሰዓት 2 ኮይኑ። ኣያ፣ እንታይ ኢልኒ? ኣያ፣ እንታይ ኢልኒ ንገረኒ። ዓርኪ ኣላትካ ዶ ኢልካ? Do you have a girlfriend? No, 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 no. No ዓርኪ። እንታይ ኢኻ ትብሎ? Do you have a girlfriend ድሕሪ ኢልካ? No, I don't have a girlfriend. No, I don't have እስከ በል። No, I don't have a girlfriend. No, I am girlfriend. I don't have. No, I don't have girlfriend. I'm single. I have before, ግን I am finished with this girl ትብል። I am finished with this woman. ኣይሸላ፣ ኣይሸላ። እሺ፣ ንቐጽል እስኪ። እስኪ ኣብዚ ኸዓ እዛ ሓፍትና እዚኣ ምስ ሓፂን ምውዓል ሓፂን ይገብረካ፣ ምስ ሰብ ምውዓል ሰባብ ይገብረካ። ኣይ። ግና ከይመደርኩ ቅድሚ ኣብዚ እኒኣ ቆልዓ ሓሚማ እንድያ ማለት ሕዚ ምስ ሓፂን እና ምስ ሰብ ተውዒልካ ኸሽ እንታይ ትኾን? እስኪ ንስኹም ኣብ ኮመንት ሓሳብኩም ኮመንት እናገለፅኩም። ዝኣገረይ እቲ ባሕሪ ከርሰይ ዝብሎ። እሺ ናፅር እስኪ። ወይ ጉድ። እስኪ እዚ ከዓ በጃኹም ተዓረቑ ምናምን ምናምን ተፈላለዩና እዩ ኣሎ ምስለን ዝወዲ ንሪኦ እሞ። ንሳ ንብዙሕ ግዜ ፈቲነ እየ፣ ብዙሕ ግዜ ደዊለላ እየ፣ ክትቅበለኒ ኣይከኣለትን። ብዙሕ ግዜ ይቕሬታ ሓቲተያ እየ፣ ግን ላይክ ግዜኡ ሓሊፉ ገለ እዩ ዝብል፣ ላይክ ዋላ ነገራት ከመዓራሪ። ነገራት ከመዓራሪ እየ፣ ጃስ ንመለስ ገለ መለ ክብል ኣለዎ። እስኪ ክቡራት ተዓዘብቲ፣ ዝሓውና ምዛ ኣብ ታሕቲ ዘላ ኣፍቃሪቱ ተፈላለዩና ኣብዚ ሕዚ ሰዓት ብሓደ ይኮንናን ዘለና እዩ ዝብል ዘሎ። እስኪ ሓሳብ እንተሃልዩኩም ሓሳብኩም ኮመንት እናገለፅኩም ንቐፅል እስኪ። የሱስ ክርስቶስ ኢሎም ስእሊ ዘርእዩና ኣክተራት ኣብ በዓል ዓዲ እንግሊዝ ዘለዉ እኮ። ሰልጠነ እያ። ኣብዚ ክትኣቱ እኮ ኣይመርፀልካን እንደ፣ ግን ካብ ኣተኻ ንዓኻን ነታ ዘረባ ዝተዛረብካያ እቲ ኮመንት መፂኦም የስ ኦፍ ኮርስ ገለ ዝብሉኻ ዝነበሩ ክርስትያን ዝበሃሉ ግን ድማ እምነቶም ዘይፈልጥዎ ክነግረካ እየ ብዛዕባ እቲ ኣክተር ዝበልካዮ። እቲ ኣክተር ናይ ብሓቂ ምስሉ ኣብ ሪል ላይፉ እዚ እዩ። ነታ ፊልም ንክገብራ ዝተላበሶ ልብሲ ድማ እዚ እዩ። ስለዚ ምስ መፅሓፍ ቅዱስ ኢኹም ተባእሱና ዘለኹም ዝበልካዮ፣ ኣብ መፅሓፍ ቅዱስ ኣብ ራእይ ዮሃንስ ወላ ብእንግሊሽ ኣለካ ሬቨሌሽን ካብ 1 ክሳብ 14 15 ዮሃንስ ንኣምላኽ ጥዑይ ገይሩ እዩ መልክዑ ዝገልፆ። ስለዚ ካብኡ ተበጊስና ኢና ንሕና ከዓ ብቅብኣ ጌርና ንእግዚኣብሔር ጌርናዮ እምበረ እግዚኣብሔር እንታይ ይብል ኣብኡ ዮሃንስ ብዛዕባ ኣምላኽ ገሊፁ ይውድኦን እዩ። ኣዝዩ ምዕሩግ ከም ዝነበረ፣ ደንፀባርቕ ፀጉርን መልክዕን ከም ዝነበሮ፣ ጋሩ ከይተረፈ እዩ ዝገልፆ። ካብዚ ተበጊስና ኢና ንሕና ከዓ ንእግዚኣብሔር ኣምላኽ ምስሊ ክንፈጥረሉ ክኢልና። ካብ መፅሓፍ ቅዱስ ኢና ኣውፂናዮ። ስለዚ ምስ መፅሓፍ ቅዱስ ደባእስ የብልና። ኩርዓት ኢና ሰልጠነ ናይ ብሓቂ። እንደገና ናይ ኩላትና ኣምላኽ ሓደ ኣምላኽ እዩ ገለ ኣይንብል ኢና፣ ንሓስ ኢና። ናትና ኣምላኽ ፍሉይ ኣምላኽ እዩ። ናትና ኣምላኽ ምድሪ ወሪዱ ምእንታና ዝመፀ ኣምላኽ እዩ። ከምዚ ኢልካ እንተተዛሪብካ ግን 90 ፐርሰንት ህዝቢ እዛ ዓለም ክቃወሙኻ እዮም። ስለዚ ካብ መፅሓፍ ቅዱስ ኣውፂና ኢና ነዚ ምስሊ እዚ ፈጢርናዮ። ስኢልና ኣይኮንና። እስኪ ኣሕዋት ናይ ሳይሞን ሓውና ብዛዕባ ሰልጠነ ዝበሎ እቲ ቪድዮ ከም ዝሪኢኹም ወይ ዝመስል ሰልጠነ ብዝሓለፈ እዚ ኣብ ስእሊ ንሪኦ ዘለና ኢየሱስ ክርስቶስ ኣይኮነይ፣ ኣብ ኣውሮፓ ዝነብር እዩ ምናምን ምናምን ይብል ነይሩ። ብቻ ነዚ ነገር እሱ እዩ መልሲ ይህቦ ዘሎ። እስኪ ሓሳብ እንተሃልዩኩም ሓሳብኩም ኮመንት እናገለፅኩም ንቐፅል እስከ። ገንዘብ ይሃልወካ ንበሎ፣ ዓቕሊ እንተዘይብልካ ሓንቲ ጓል መፂኣ ከተራስነካ ትኽእል፣ ኤድስ ትሓምም፣ ገንዘብካ ከይበላዕካ የጠፍእ። ዓቕሊ እንተዘይብልካ ባስ ክትፅበ ትፀንሕ እሞ ወይ ከዓ ናብ ገለ ሴማፎሮ ክትፅበ ትፀንሕ እሞ ደንጉያትኒ ኢልካ ክትሰግር ክትዝል ማኪና መፂኣ መልዒሳ ትገድፈካ። ብሰንኪ ዓቕሊ ብዙሕ ኢኻ፣ ኣብ ብዙሕ ኢኻ ሽግር ትኣቱ። ሓደ ገለ መለ ገለ ይብለካ፣ ወስ ኢልካ ሽዑስ ኩርምቱ ዲኻ፣ ዓይኑ ምስ ገሰምካዮ እንዳተዓገስ ዝረአ። እዚ እንታይ ደምፅኦ እንተልካኒ፣ በቃ ትዕግስቲ ዘይምግባር፣ ዓቕሊ ዘይምህላው። እስኪ ኣሕዋት ናይ ሚላ ሓውና ቪድዮ ከም ዝሪኢኹም ወይ ዝመስል ንቐፅል እስከ። ዋላ ፅባቐ ሃሊካ፣ ገንዘብ ሃሊካ፣ ኩሉ ነገር ሃሊካ፣ ንፍቕሪ ክትገዝኦ ኣይትኽእልን ኢኻ። ሓዳር ከዓ እዚ ኩሉ ስለ ዘለኒ ክገብር እየ ማለት ኣይኮነን። ማለት ናይ ዕድል ነገር ምዃኑ ትዛረብ እያ ንሳ። ሓዳርሲ ዕድል ምዃኑስ መን እዩ ዝርድኣለይ ትብለ። ካብ ርግኣት ሕጂ እቲ ዘለዎም ርክብ ክትሓብኦ እውን ትፍትን እያ ጥራሕ። ኣነ እኮ ዝገርመኒ ነገር ኣብ መደቀሲ ሰብኣይን ሰበይትን ብዛዕባ ይዛረቡ። ጽቡቕ ኣሎ የለን ይብሉ። ኣብ እንዳ ቢላርዶ ብዛዕባ ይዛረቡ። ኣብ እንዳ ካርታ ብዛዕባ ይዛረቡ። ኣብ ፖለቲካ ብዛዕባ ይዛረቡ ተኾንኩም ኣነ ይጠቕመኩም ኣለኹ። ብጣዕሚ ይጠቕመኩም ኣለኹ። ኣይጎዳእኩኹምን። ስለዚ ቀስ ጌርኩም ጥራይ ኣብታ ሞባይልኩም ኣብ ጅባኹም ኣቐምጡኒ እየ ዝብል ኣነ። ክትርእዩኒ ከዓ ኣውፁኒ። እዚኣ ጥራይ እያ ናተይ ማለት እየ። ሕጂ ኣይ ድቁ፣ ኣይ ድቁ። ኣይ፣ እሺ፣ ናፅር እስከ ኣሕዋት፣ ኣብዚ ከዓ ናይ መጨረሻ ቪድዮና ክኾን እስካብ ዘሎ ቪድዮ እስከ ርኢና ንመለስ ክቡራት ተዓዘብቲ። ኣብዚ ጉዳይ ናይ ሜሪ ሓፍትና ገለ ምስጢር ክህሉ ኣለዎ ክቡራት ኣሕዋት። መጀመርታ መንግስቲ ሰማይ የዋርሳ ነዛ ሓፍትና፣ ከምኡ ድማ ጽንዓት ይሃቦም ነቶም ስድራ። ኣነ ብወገነይ ከምዚኦም ዓይነት ሰባት ከም ሜሪ ጽቡቅ ገይረ ስለ ዝፈልጦም እንታይ ይብል ዘለኹ፣ ገለ ነገር ክህሉ ኣለዎ ንሕና ዘይንፈልጦ። ንሳ ካብ ነብሳ ተበጊሳ ሓንቲ ከምኣ ትመስል ንፍዕቲ፣ ጻዕራም፣ ኣብ ነብሳ በቃ ሓልዮት ዘለዋ፣ ተሪእኹማ ኩሉ ሻዕ ፐርፌክት ስታይሊንግ፣ ፐርፌክት ክዳን፣ ስፖርቲቭ፣ ኣብ ፊትነስ ትውዕል፣ ነብሳ 0 ግራም ፌት ኣይነበሮን። ፐርፌክሽን ነይራ እዛ ጓል። ብጣዕሚ ጽብቕቲ፣ ዕምባባ ትመስል። ሕጂ ከምዚ ዓይነት ሰብ ንነብሱ ማዕረ እዚ ዘኽብር ባዕሉ ማለት ከመይ ገይሩ ስኢሉ ነብሱ ይቀትል? ኣብ ሙሉእ ዓለም ትጓዓዝ ነይራ፣ ምስ ክንደይ ካልቸር ትራኸብ ነይራ። ማለት ንዓ ዝጠቅም ነገራት ትገብር ዝነበረት ሰብ እያ። ሕጂ ከምዚኦም ዓይነት ሰባት ከዓ ብጣዕሚ ዲስፕሊን ዘለዎም፣ ጌጋ ተገይሮም ወይ ንእሽተይ ኣንጻሮም ዝተፈጠረ ምስጢር ኣሎ ተኮይኑ ወይ ኣብ ኢድ ሕማቅ ሰባት ተኣትዩ ብጣዕሚ እዮም ዝርበሹ። ሕጂ ኣነ እንታይ ዘለኹ፣ ገለ ሰብ ክህሉ ኣለዎ ብድሕሪት ናታ ጌጋ ወይ ናታ ምስጢር ወይ ዝኾነ ነገር ናታ ሒዙ ዝነበረ። ሕጂ እሳ ፐርፌክሽኒስት ስለ ዝኾነት፣ በቃ ሽመይ ክባላሾ ወይ ክጠፍእ እየ ወይ ገለ ክኸውን እየ ኢላ ተሸጊራ ተረቢሻ እያ ነዚ ነገር ገይራቶ ክትኸውን ዘለዋ። ገለ ሰብ ብድሕሪት ኮይኑ ይደፋፍኣ ነይሩ፣ ይርብሻ ነይሩ፣ ማኒፑሌት ገይርዋ ንዓ ብሓጺሩ። ገሊኹም ትሚትኩም ፋራታት ጓል ኣንስተይቲ ባዕልኹም እሶም ክትሕነቑ፣ ዝተሓነቑ እዚኦም ዳር። እሶም ክትሕነቑ ኣለኩም። ፋራ ክሕነቕ ጥራይ ዘሎ። ካልእ እምበር ኣይተሓነቕ። ኣዝማሪኖ እምበር ኣይተሓነቕ። ፋራ መሕነቕቲ ከማን ውሑድ እያ። ሕጂ እዛ ጓል ተሓኒቓ ዘላ ወዲ ድዩ ከምኡ ገይራ ዋላ ባዕላ ብነብሳ? ብነብሳ ድያ? ሽካ። ኣነ ሕናቕ ሓሲበዮ ከማን ኣይፈልጥን እየ። ሕጂ ተሓኒቑ ሰብ ገለ ተኢሎምኒ፣ ዋ፣ እንታይ ከመይ እዩ ትመፅእ? ሸይጣን ጓል። ንበይኖም ኣበርትዐሎም ኮይኖም ከመይ ከመይ እዩ ዝብሎም? እንታይ እዩ ዝብሎም? ገርመኒ እውን። ሕንቕ ዝበላ ተኢሎም ገሃነም ነብሳት እዮም። ተኸይልካ ገሃነም ነብሳት። ምስ ተሓነቕካ ተኸይልካ ከለኻ። ተካል መርገ። ቡና ጽባሕ ንገብር። ጎጀመይ ትጋሕ በል እሱ ሕናቕ ኣለዎ። እሱ ይምትሃሊ ያለ ትርጉም ይብል። እስኪ ኣሕዋት፣ እቲ ቪድዮ ከም ዝሪአኹም ወይ ዝመስል ሓሳብ እንተሃሊኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት ክትገልጹ ትኽእሉ ኢኹም። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።